እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ካብ 4 ሳብ 4 ፈርቓን ወይ ከዓ 10 ሳብ 10 ፈርቓን ይመሓላለፍ። دحن دمسهم كورة سمعتنا نومي عربي 3 حملة 2021 ويكا 23 حملة 2010 عام تمرتيوم مدباتنا بالزينات جميرنا سلفي إرتراويان سدتنياتا تابدي سابان كمون تمالي أب إثيوبيا قبل على تجارو يبز حلوز بهالزلوم ما أسرتن من كلباتن بزملكز جمرنا مدب كي تزازم مثل استوارت ما ملؤتون كمون سرع مدبنا كحيت من كلونا أي نقول مسنا مسيو مجمرتا زينا هنقدمينا كاب بتر سلطان. كم يمسكهم على توزين عنه أب حبرات هاجرات حلافي نقدات وصوص كناتات مارتن جريفز تمالها مصاب إثيوبيا ناشد اجتماعات عدة جميرة مالو نسوم أبزا سموعو قال أب مفلمت أوان مزنتهم بسنك وجه سباو طلبات أبزبر تعلو تجرايد بين شانغول جومزن إثيوبيا كوينو كم ظل تقيسهم أب كللات عفار صومالي هزبت الدبوب درك استرعلو زوبا صومالي أورميان عفارن كم زبط حون حبيرم يوم زتر إيو أزي قبل علي وحج عم بتعبرها كبد حسرات مقبن لبدا كوفيد 19 كمز تدربون أي كولون أب ملا أتهاجر سباو قربات نمدم فعز اللوم تصفان مقله متزملكتهم سبا السلطان هناتي للزب كمز قبرون تقيسهم إذا كمز الكلو أب حبرات هاجرات حلافيت هنسات سلامن بوليتيكا وقدات حبرات هاجرات روزميري دي كارلو أب إثيوبيا ناي 3 معالتات مقشا بمفتسام مس بريزيدنت سالورك زوديون كم استزراربا تغليصو كلتيوم وغنات اب إثيوبيا تصادفو دق انستيو مناسين سيفل محبرسبن بمحيال حوارات هاجرات زبركتو ترى كم زتيلون اتزينا تقيسو روزميري دي كارلو مس مكتل قدما منستر وصا إثيوبيا دمق مكونن مس منستر سلام مفريات كامل مس مكتل كوميشنر حبرت أفريقيا مونيكا نزابونغا كالوتن تزراري بنيان نسنا بسودان سجيران مس قدما منستر عبد الله حمدكون تراخي بنيان يونيسيف وكعت كالهصانات حبرات هاجرات اب كلل تግራይ ቅድሚ ኣዋርሕ ዘይእቶ ናብ ዝነበረ ከባብታት ሎሚ ምስ በጽሐ ኣብ ልዕሊ ኩነተ ጥዕናን ድሕነት ቆልዑን ሓዲርዎ ዝነበረ ስክፍታ ጋዲ ኮይኑ ከም ዝረኸቦ ኣፍሊጡ ገምጋም ዩኒሴፍ أستات 100,000 قلعو تقراي أبزن زغصل 12 أوارح بسنك قدلت مقبنا حرقا موت كنسلالوهم يغليو يبل زاقد زتغادو مصنعتات 4 ميتاوي نفس صوراتن زتقوى أدتاتن بكبيد حسرات مقبي يساقيا كمزلوها حبيرو الله أبوان وقع مبصح زي كأل أبزنبرا قجتن واجراتن زلو قلعو أبعادقنيا خونت ألو زبل مقلس يونيسيف زتمال مقبي أيرهون صارت هواسيان مدهانيت يلن تكالات تعنا إلكتريك يبلومن قلعو اتكبابي إن أوارح عايتا خطبون يبل يونيسيف وصيغو ناب تقراي زي تدرته متحلالا في نخركب كم زحاتته كل موغنات سلا محلاو دحنت قلعو نزوصو عالم لغي حقتات كتقبرو تصوي الله نيتيوبيا نمبتتان كابسترالو حيلتات نمدحانا بكلهم كبابتات إثيوبيا يرأي زولهم من نقاح دلونت نوافري ኢትዮጵያውያን ሃገሮም ዶብ ሞባልን ሓድ ነዘሎም ቆራጽ ነዘር እዩ ኢሎም ብድልየቶም ወፊሮም ዝተባሃሉ ንቪኦኤ ርእይቶኦም ዝሃቦ መናእሰያት በኣሽሓ ዝቁፀሩ መናእሰያት ናብ ዓዲ ኹናት ዘፋነው ፕሬዚደንት ሲዳማ ኣቶ ደስታ ልዳሞ ናይ ውክልና ውግእ ንዝበልዎ ንምግታእን እቲ ሃገር ካብ መብትታን ንምድሓንን ይውሕዙ ኣለው ዝበልዎ መናእሰያት ክብሪ ሃገር ክምልሱ እዮም ኢሎም ببارلما إثيوبيا قجل رعدي نايز تباله حواحات وهاب قال أتو جيتاچو ردا مسل تግራይ ንምርግጋጽ ቃል ስናኽን ቅጽል ኢና ዝኾነ ኣጽዋር ውግ ኣብ ልዕሊ ኣደታት ትግራይ ከፈራርሕ ናብ ዘይኽእለሉ ብርኪ ንምብጻሕ እዩ ድልየትና ከም ዝበሉ ዝዝከር እዩ ይብል ወኪልና ዮናታን ዘብዴዎስ ካብ ሐዋሳ ዝለኣኾ ሪፖርት ባልደራስ ንሓቀኛ ዴሞክራሲ ኣብ ኣዲስ ኣበባ ንውጽኢት ሻድሻይ ሃገራዊ መረጻ ከም ዘይቕበሉ ኣፍሊጡ ኣብ ኣዲስ ኣበባ ዝተወዳደረ ባልደራስ ሎሚ ኣብ ዝሃቦ መግለጺ ቅድመን ድህረን መረጻ ኢትዮጵያ ብርክት ዝበሉ ንተኣማንነትን ፍትሓውነትን እቲ መረጻ ዘጉድሉ ተግባራት ምፍጻሞም ብመጽናዕቲ ኣረጋጊጸ ይብል ባልደራስ ቅሬትኡ ንቦርድ መረጻ ኢትዮጵያ ከም ዘቕረበ እንተኾነ መልሲ ከም ዘይረኸበ ካብ 23 ነቁጣታት መረጻ ኣዲስ ኣበባ ኣብቶም 21 መረጻ ንኽድገም ኣብ ቤት ፍርዲ ክሲ ኣትሒዘ ይብል ግብረ መልሲ ቦርድ መረጻ ንምርካብ ዝገበርክዎ ጻዕሪ ኣይተዓወተን እንተኾነ እቲ ቦርድ ንውጽኢት መረጻ ወግዓዊ ኣብ ዝገበረሉ እዋን ኣካቢት እቲ ቦርድ
ተኣማኒ መረፃ ኣካይድና ኢና ከም ዝበላ ዝዝከር እዩ ይብል ወኪልና ኬነዲ ኣባተ ካብ ኣዲስ ኣበባ። ኣብ ኢትዮጵያ ብሰንኪ ወቅዕ ዘሎ ብርቱዕ ዝናብ ኣስታት 2 ሚልዮን ዜጋታት ክጉድኡ ከም ዝኽእሉ ተፈሊጡ። ሓደጋዊ ሕጅን ምንሽርታት መሬትን ዘለዎም ክልላትን ምምሕዳራት ከተማን ናይ ምጥንኻር ስራሕቲ ይዕየ ከም ዘሎ ንምዕዋት ዝመደብ ድማ 4 ቢልዮን ቅርሺ ከም ዘድሊ ኮሚሽን ፌደራል ምክልኻል ሓደጋ ሓቢሩ ኣሎ። ነቲ ሓደጋ ንምውጋድ ኣብ ዝዋን እዚ ጽቡቕ ስራሕ ከም ዝተፈጸመ ሓላፊ እቲ ኮሚሽን ኣቶ ደበበ ዘውዴ ጠቒሶም ይብል ኣዲስ ጨኮል ዝላኾ ሪፖርት። ሰበስልጣን ኤርትራን ሱዳንን ኣብ ልዕሊ ዞባዊ ጉዳያት ከም ዝተዘራረቡ ትዊተር ኣቶ የማነ ገብረ መስቀል ገሊጹ። ፕሬዚደንት ኢሳያስ ዝለኣኽዎም ኣጋይሽ ሎሚ ምስ ቀዳማይ ሚኒስትር ዓብደላ ሐምዶክ ተራኺቦም ክልተውን ዞባውን ጉዳያት ተዘራሪቦም ይብል። ክልቲኦም ወገናት ኣገዳስነት ሓቢርካ ምስራሕ ኣብ ልዕሊ ውሽጣውን ደጋውን ብድሆታት ከም ዘተኮሩ እውን ትዊተር ኣቶ የማነ ጠቒሱ። ልኡኻት ኤርትራ ንሚኒስትር ወጻኢ ዑስማን ሳልሕ ከምኡውን ኣመኻሪ ፕሬዚደንት ዝኾኑ ኣቶ የማነ ገብረኣብ ዝሓቖፈ እዩ ብመሰረት ትዊተር ኣቶ የማነ። ኣብ ኪስማይ ሶማልያ ብሰንኪ ዘጋጠመ ሓደጋ ቦምብ ብውሕድ 3 ተጻወትቲ ኩዕሶ እግሪ ተቐቲሎም ካልኦት 6 ብጾቶም ድማ ቆሲሎም። ምክትል ኣዛዚ ፖሊስ ዞባ ጁባላንድ መሐመድ ጉሌ ሓሰን ንቪኦኤ ከም ዝገለጾ እቲ ቦምብ ኣብ ውሽጢ ንተጻወትቲ ኩዕሶ እግሪ ተግዕዝ ዝነበረት ኣውቶቡስ ተጻዊዱ ነይሩ ይብል። ዛጊድ ባዕለይ እየፈጻሚኡ ዝብል ኣካላይ ተረኽበን ኣዛዚ ፖሊስ ግና ምስ ኣልቃይዳ ዝወገነ ጉጅለ ኣልሸባብ እዩ ተሓታቲ ይብሉ። ፈልቂ ቫይረስ ዴልታ እንኮላይ ንኣሜሪካ ሓዊሱ ከቢድ ስግኣት ኣብ ዝኾነሉ ዘሎ እዋን ናይ ኣሜሪካ ፕሬዚደንት ጆ ባይደን ንሰራሕተኛታት መንግስቲ ዝምልከት ሓድሽ መምርሒ ሂቦም። ሰራሕተኛታት ፌደራላዊ መንግስቲ ኣንጻር ኮቪድ-19 ክኽተቡ ንሱ እንተዘይተፈጺሙ ድማ ቀጻሊ ምርመራታት ኮቪድ-19 ክገብሩን ኩነታት ክታበት ብዘየግድስ ኣብ ህንጻታት መንግስቲ መከላኸሊ ጨርቂ ክለብሱ ዝጠልብ እዩ። ፕሬዚደንት ባይደን ነዚ ኣመልኪቶም ትማሊ ሐሙስ ክዛረቡ ከለዉ መሸፈኒ ጨርቂ ምልባስ ፖለቲካዊ መስመር ምውሳድ ኣይኮነን፣ እዚ ብመሰረቱ ንድሕነት ነፍስናን ዋሕስ ካልኦት ሰባትን ጥራይ እዩ፣ እቲ ናይ መወዳእታ ፍታሕ ክታበት ምዃኑ እዩ ኢሎም እዮም። ኣብ መወዳእታ ዜና ኦሎምፒክ ኢትዮጵያዊ ሰሎሞን ባሬጋ ኣብ ጉያ 10,000 ሜትሮ ተዓዊቱ ንኢትዮጵያ ቀዳማይ ሜዳልያ ወርቂ እውን ኣርኪቡ። ንሱ ን10,000 ሜትሮ ንምዝዛም ዝወደሉ ግዜ 27 ደቂቃን 43 ሴኮንድን 22 ማክሮ ሰኮንድን እዩ። እዚ ጥራሕ ኣይኮነን፣ ሰሎሞን ንወናኒ ክብረ ወሰን ኣብ 10,000 ሜትሮ ዝኾነ ጓንዳዊ ጆሽዋ ቸፕችገይ እዩ ስዒርዎ። ኣብቲ ቶኪዮ ዘተኣናገደቶ ጉያ 10,000 ሓያል ተወዳዳራይ ዝነበረ ኡጋንዳዊ ጃኮብ ኪፕሊሞ ሳልሳይ ወፂኡ። ኢትዮጵያዊ ብርሃኑ ኣረጋዊ ራብዓይ፣ ኬንያዊ ሮጀር ኪውሞይ ሻውዓይ፣ ኢትዮጵያዊ ዮሚፍ ቀጀልቻ ሻምናይ፣ ኬንያዊ ሮንክ ኪፕሩቶ ታሽዓይ። ኣብዚ ናይ ሎሚ ቅድድም 10,000 ብሓፈሹ 6 ኣፍሪቃውያን ተቐዳደምቲ ብሉፅ ደረጃ ሒዞም ኣለዉ። ኣብ ቅድድም ደቂ ኣንስትዮ ኢትዮጵያውያን ሰንበሬ ተፈሪ፣ ሰላማዊት ተፈሪ፣ እጅጋዮ ታየን፣ ጉደፍ ጸጋይን፣ ኬንያዊት ሄለን ኦብሪ፣ ብሩንዳዊት ፍራንሳይን ኒዮም ሶባ ከምኡውን ኤርትራዊት ራሄል ዳንኤል ንሆላንድ ትስለፍ ስቲፋን ሓሰን ንውድድር 5,000 መጻረይ ሰጊረን ኣለዋ። ኢትዮጵያውያን ለመቻ ግርማ፣ ታደሰ ታከለን፣ ጌትነት ዋሌን ከምኡውን ኤርትራዊ የማነ ሃይለ ስላሴ ኣብ 3,000 መሰናክል ንመጻረይ ቅድድም ሰጊሮም ኣለዉ። ኣብ 800 ሜትሮ መጻረይ ብደቂ ኣንስትዮ ኢትዮጵያዊት ሃብታም ኣለሙ፣ ነጻነት ደስታ ናብ ቀጻላይ ምዕራፍ ሓሊፈን ኣለዋ። ኣብ ኦሎምፒክ ቶኪዮ ይሳተፉ ዝነበሩ 10 ናይጀርያውያን ኣትሌታት ንዓዶም ከም ዝጥረዙ ዝረኸብና ዜና ሓቢሩ። ምክንያት ቅድሚ ካብ ሃገሮም ምብጋሶም ምርመራ ኮቪድ-19 መሊኦም ስለ ዘይፈጸሙ። ካብ ካልኦት 5 ሃገራት ማለት ካብ ቤላሩስ፣ ኢትዮጵያ፣ ኬንያ፣ ሞሮኮን ኡክራይንን ናብ ቶኪዮ ዝኣተዉ ዝተወሰኑ ኣትሌታት ኣብ ውድድር ከም ዘይሳተፉ ተገሊጹሎ። ስርርዕ ሰደቃ ሜዳልያታት ክንጠቕሰልኩም ቻይና 19፣ ጃፓን 17፣ ዩናይትድ ስቴትስ 14 ኣውርቕቲ ሒዘን ቀዳማይ ካልኣይ ሳልሳይን ይርከባ። ዜና ተፈጺሙ። ነመስግነካ በትረን ዜና እዚ ሬድዮ ድምፂ ኣሜሪካ እዩ። ናብ ተፈላማይ ጸብጻብና ክንሓልፍ ከለና ኣብ ክልል ትግራይ ኣብ ዝርከባ ማዓስከር ስደተኛታት ኤርትራን ስደተኛታትን ሓደጋ ይበጽሖም ኣሎ። ማዓስከራት ስደተኛታት ኤርትራ ናብ ካልእ ከባቢ ዛወራ ኣብ ልዕሊኦም ዝወሩ ዘለዎ መጥቃዕቲ ጠጠው ይበል ዝብሉን ካልኦት ሕቶታትን ብምሓዝ ኣብ ኣዲስ ኣበባ ስደተኛታት ኤርትራ ሰላማዊ ሰልፊ ካይዶም ካብ ዝምልከቱ ትካል ውድብ ሕብራት ሃገራት መልሲ ክወሃቦምን ይጽበዩ ምህላዎም ንቪኦኤ ገሊጾም ኣለዉ። ትካል ስደተኛታትን ተመለስቲ
ተመለስትን ስደት ኢትዮጵያ ብወገኑ ድሕንነቶም ስደተኛታት ውሕስና ይህባለሁ ይብላሎ ካብ ኮሚሽን ጉዳይ ስደተኛታት ሕቡራት ሃገራት ምላሽ ንምርካብ ዝተገብረ ጻዕሪ ግን ኣይሰለጠን ትብል ፀሓይ ዳምጠው ካብ አዲስ አበባ ዝላኸቶ ጸብጻብ ሰራፍሳይ ሒዛቶላ አዲስ አበባ ዝርከብ ቤት ጽሕፈት ኮሚሽን ስደተኛታት ውድብ ሕቡራት ሃገራት ፊት ንፊት ተረኺቦም እዮም እቶም ኣብ አዲስ አበባ ዝርከቡ ስደተኛታት ኤርትራ ሰላማዊ ሰልፍ ዘካየዱ አቶ ሄርሞን ነጋሽ ካብቶም ተሰለፍቲ ሓደ ኮይኑ ኣብ ክልል ትግራይ ዝርከብ ማዓስከር ስደተኛታት ሕጻጽ ይነብር መንባሩ ቅድሚ 7 ወርሒ እቲ ማዓስከር ሓደጋ ስለ ዘጋጠሙ ናብ አዲስ አበባ መምጹ ይዛረብ ኣብ ሰዓት ኣብተን ኣብ ትግራይ ዝርከባ ማዓስከራት ዝርከቡ ስደተኛታት ወገናትና ሓደጋ ይበጽሖም ብምህላው እዩ ክብል ዕላማ እቲ ሰልፊ ይገልጽ የሳልፉ ዑላማ መጀመሪያው እዛ ትግራይ ካምፕ ያሉ በማይ ዓይንና በአዳሃሪሽ ዕላማት ሰልፊ ኣብ ትግራይ ኣብ ማይ ዓይንን ዓዳሓርሽን ካብ ዝርከቡ ስደተኛታት ዝተጎድኡን ዝተቐትሉን ኣለው ምንም ዓይነት ቀረብ መግብን ሕክምናን የብሎምን ስለዝኾነ ውሕስና ክረኽብሉ ናብ ዝግባእ ከባቢ ክወጹ ካልእ ካብ ሕጻጽን ሽመልባን ተመዛቢልና ዝመጻና ስደተኛታት ኣብ አዲስ አበባ ካብ እናኣቱ 7 ወርሒ ኮይንና ይርከብ ጉዳይ ስደተኛታት ውድብ ሕቡራት ሃገራት ዝሃበና ሕክምናዊ ይኹን ካልኦት አገልግሎት የለን ሳልሳይ ኣብ አዲስ አበባ ዝርከቡ ትካላት ሕቡራት ሃገራት UNHCRን አራን ዝግባእና አገልግሎት ክወሃበና ዝጽውዕ እዩ ዝበለ አቶ ተስፋ ዓለም ካሳ ካልእ ተሰላፋይ ኤርትራዊ ስደተኛ እዩ ኣብቲ ሰልፊ ንዝተላዕሉ ሕቶታት ካብ ኮሚሽን ጉዳይ ስደተኛታት ውድብ ሕቡራት ሃገራት ንዝረኸብዎ መልሲ ከምዚ የብርሁ ትላንትና የተሰጠን መልስ በአሁን የ3 ወር አገዝና ትማል ዝተዋሃበና መልሲ ናይ 3 ወርሒ ሓገዛትን ግዝያዊ መለለይ ወረቐትን ክወሃበኩም ኢሎምና ኣለው ብዛዕባ ምዕቆብ ዝምልከት ምስ ላዕለዎት ሓለፍትና ተዘራሪብና ኣብ ውሽጢ 15 መዓልታት ከነፍልጠኩም ኢና ኢሎምናን ዘሐጉስ መልሲ ይኮነን ይዝበለ ኣብ ክልል ትግራይ ዝርከባ 4 ማዓስከራት ስደተኛታት ተዓቂቦም ካብ ዝነበሩ ስደተኛታት ኤርትራ እቶም ልዕሊ 5000 ዝኾኑ ኣብዚ እዋን ኣብ ከተማ አዲስ አበባ ከም ዝርከቡ ይገልጽ ትካል ጉዳይ ስደተኛታትን ካብ ስደት ተመለስትን ኢትዮጵያ وهاب قال اتتكال بأكل نقصي بزعباتهم سدتنياتات نسعب لهم ስደተኞቹ የወጡት በህጻጽና ሽመልባ የስደተኛ መጠለያ ጣቢያዎች እቶም ስደተኛታት ኣብ ማዓስከራት ህጻጽን ሽመልባን ቅድሚ 7 ወርሒ ሕወሓት ንዘበገሶ ጥቃት ስዒቡ እቶም ማዓስከራት ስለዝዓነው ናብ ማይ ዓይንን ዓዳሓርሽ ማዓስከራትን ከባቢ 9000 ዝኾኑ ከኣቱ ከለው ልዕሊ 5000 ዝኾኑ ድማ ኣብዚ ኣብ አዲስ አበባ ተመዝጊቦም ይርከቡ እቲ ሓቂ እንታይ እዩ ስደተኛታት ናብ ከተማ ኣብ ዝኣትውሉ እዋን መንግስቲ ኢትዮጵያ ድሕንነታዊ ውሕስና ይህቦም እዩ እቶም ክረኽብዎም ዝግብኡ ሓገዛት ግን ካብቶም ኣብኦም ዝሰርሑ ዘይመንግስታዊ ትካላት እዮም ዝረኽቡ እዮም ዝበሉ አቶ በአካል ወሲኾም ቀንደ ስራሕቲ እተተካል ድሕንነት ስደተኛታት መውሓስ እዩ ብምባል ኣብ አዲስ አበባ ኾነ ኣብ ትግራይ ዝርከቡ ስደተኛታት ኤርትራ አመልኪቱ ይሰርሖ ብዛዕባ ዘሎ ስራሕ ይገልጹ ችግሩ የደረሰባቸው አካባቢዎችና አሁንም በማይዓይንና ዲሃሩሽ ጥቃት እየደረሰባቸው ያሉ ትካልና ነቶም ሓደጋ ዝበጽሖም ማዓስከራትን ሕዝውን ኣብ ማይ ዓይንን ዓዳሓርሽን ሓደጋ ይበጽሖም ንዘለው ስደተኛታት ድሕንነቶም ናብ ዘውሕሱሉ ከባቢ ንምዝዋር ቅድመ ኩነት ወዲእና ኢና ንኣብነት ኣብ ከባቢ ዳባት ቦታ ወሲድና ንስተወሰኑ ናብቲ ማዓስከር ንዝኣተው ስደተኛታት ኣድላይ ሓገዝ ንገብር ኣለና ከም መንግስቲ አዲስ አበባ ንዝኣተውን በብ ዝተመዝገብዎ ሓደጋ ንኸይበጽሖም ዝከታተለ ኣካል ኣሎ ሕቶኦም ግን ሓገዛት ኣይረኸብናን እዩ እዚ ድማ ንዝምልከቶ ኣካል ኣብጽሕና ኢና ይኹን እምበር ከምቲ ዝድለ ዝመጽ ሓገዝ የለን እዮም ዝበሉ እዚ ከምዚሉን ከሎ ክልላዊ መንግስቲ ትግራይ ኣብ ቀረባ ኣብ ዘውፅኦ መግለጺ ኣብ ልዕሊ ኤርትራውያን ስደተኛታት ይበጽሕ ዘሎ ምዝባላትን ሓደጋን ዝምልከት ዝወጹ ዘለው ሪፖርትታት ኣዝዮም ከም ዘተሓሳሰብዎ ድሕሪ ምግላጽ ውድብ ሕቡራት ሃገራት ዝመርሖ ዓለም ለኻዊ መርመራ ንኽካየድ ምጽውዑ ዝዘከር እዩ نمسجنك سارة زقصل كأ عبد سابان استفلالي خفلات تهاجرن قبل تولت تجري ما أثرتن من كلباتن كأسئلة لخبلو مرحت بوليتيكان بارتتاتن نفرتن زقلتولن أما عرب تجري كتما حمران كبابي عن قتل التفاصيمو أشحد ما تأثيرهم يركبوا كبلو كاب حمر هاديمم أم عقب سدتني هالسودان حمدايت زعتو زقلتولن مدبنا ثم اللي أقربنا نيرنا جن بسنك جيزة كي تزازم مثل استقارة كاب تزتقارة أو كن قتل اللينا جبر مديني عدالي ونيرو إذا تقتلي وتقتليها نبات الزبال تكذب غلو أو يتقتل ترخيص بعد يوم قبرتها الألف إذا تأثيرها وترخيص لازم تجيب بيت نيرو حتى تعني بزحة متاجرة ودش اللي اشتعنا زخونهم ولا حتى عن الله ما بدين أبغى ما عند الزبال كان تقتل بويان شرشاري ثاني الكسرة الساعة أصلا على قوم الموت
صارت عني هذا بول شل غير من راكال قرري وري وتبان ناوي أنا كذا لا نيرك حيلهم بقتلهم ولا قدام كلا رخيص من الجزء بتقررنا نخنين قتلهم بتاعي تبلي حتى أخذوا على ኣብ ሕመራን ከባቢን ዝርከቡ ተወለድቲ ትግራይ ኣብ ዝለዓለ ሓደጋ ስለ ዝርከቡ ማሕበረሰብ ዓለም ክበጽሐሉ ይግባእ ክብል እውን መልእኽቱ ሕሊፉ ዩኤንኤችሲአር ኣብዚ ሰሙን ቢኢስዎ ብሰንኪ ዝቐጸለ ውግእ ብኣሽሓት ዝቑጸሩ ስደተኛታት ናብ ሱዳን ከኣትዉ እዮም ተባሂሉ ትጽቢት ከም ዝገብር ገሊጹ ኣሎ ኣብዚኦምን ካልኦት ተኣሳሰርቲ ጉዳያትን ርእይቶ ንምርካብ ንናይ ፌደራል ፖሊስ ኮሚሽነር ደመላሽ ገብረ ሚካኤልን ናይ ኣምሓራ ክልል ወሃብ ቃል ኣቶ ግዛቸው ሙሉነህን ተደጋጋሚ ስልኪ ደው ኢሉ ኣይሰለጠን ምስ ረኸብና ክነቕርበልኩም ኢና ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ ነመስግነካ ገብረ ሙሉእ ትሕዝቶ ዝመደብ ኣብ ዓንዲ ኢንተርኔትና ወይ ከዓ ኣብ ፌስቡክና ክትረኽብዎ ትኽእሉ ኢኹም ንዝተፈጥረ ምቁርራፅ የቕሬታ ናሓትት ኣብዚ መደብ ናይ ኢትዮጵያ ሰብኣዊ መሰላት ኮሚሽንን ከምኡውን ኣምነስቲ ኢንተርናሽናልን ዝሃብዎ ርእይቶ እውን ተኻቲትሎ ክትረኽብዎ ትኽእሉ ኢኹም ኣብ ዓንዲ ኢንተርኔትና እዚ ሬድዮ ድምፂ ኣሜሪካ እዩ ናብ ስሩዕ መደብና ቂሐ ፀልሙ ክንሓልፍ ኢና ኣዳላዊኡ ተወልደ ወልደ ገብርኤል እዩ ከመይ ቀኒኹም ዕድማት ቅሕጽልሚ ምስ ዓቢ ኣርቲስት ቋንቋ ትግረ መሐመድ ስዒድ ዑስማን ዝተገብረ ዕላል ቀንዲ ዩኒሎሚ ከምኡውን ኣብ ኣሜሪካ ብኸመይ ምስቲ ባህሊ ክትወሃሃድ ከም ትኽእል ተስተምህር መጽሓፍ ዝጸሓፈት ሰናይት መስፍን ብልጭ ነብላ ኢና ቅድሚኡ ግን ናብ ጋሻ ብርሃነ በርሀ መሐመድ ስዒድ ዑስማን መሐሙድ በሃል ኣብ ባህላዊ ጉዳያት ኮሚሽን ባህልን ስፖርትን ከም ኣጽናዒ ባህሊ ትግሬን ከም ስነ ጥበበኛ ሰርሕ ኣለኹ ተቐንዲ ስርሐይ ናይ መጽናዕቲ ስርሐይ ናይ ባህሊ ዝያዳ ኣብ ኣፋውያታ ናይ ሕብረተሰብ ትግሬ መጽናዕቲ ገይረ ሓንቲ መጽሓፍ صحيح له مصحف لذة قدامه تبل لذة قداميام بتجري تصحيح الله حجنا حتمتن كالي ناي لي اوتن كال سرحات تتصبل لاجن كم مصحف تصحيح الله مالتي اذا سنه طبب سرح درقد الشحن جعتم 86 ميدا ممهر كله خد يجمر كويو اسلوبا اسماء ابيات تمرت نيرنا ابيات تمرت كم ممهر كوينا بصوت يسرح نيره ابت غزيتي كابتم تمهارو غجلنا يبهلي نقوممو استفلالي مزامورن قطمتات هبنا اما عتولدن اب استفلالي اغاطاميتات كم زقرب نغبر نيرنا مالتي شعو بزح عقمي نبرن كن كابتو زنبرنا تحيش تبهيله توهيبني بخرار غيره درفتاتن مزامورن ندالخو تمهارو كم زدرفو كم زقطمو غبر نيره مالتي ابتو وانت درجه استاذ 7 زخونه درفتاتن مزامورن اداليه حسابنا صنا مالتي دحرنا صنات حجي تقند زرحل نوركو زيماتاتن قطمتاتن شعوبه الفرنا برقطمتات حمشت غزي نشلمات بقعي مالتي حنت خابن تب هاجر درجاته هاب زنبرت رايمو بقطمي تعويته شعوبتي ناتي قطمتات زدرفو زنبرو بعل ممهر الامين خديجة آدم محمد عثمان زينب بشير هيلن ملس بخيت علي داشم مسقنا إبراهيم سالم إدريس إسماعيل شام قيشو أمنا موسى ترحاس قوال كرن فرسلام تخلصقي فاطمة إبراهيم عاشا علي سليمان أحمد نعمة محمد سعيد زهر علي إدريس محمد علي صالح منير علي مويا سارة تخلص سنبت كالوتن نتي قطمتات أبزيما أتيو باين بخالوتن بزحه بعلاتهم زدالون خالوت زدالون لهم مالتي وتدريفو مالتي تجري بزح حزبي يزاربو تجرينيا خاطر بزح حزبنا يرفع يزاربو سلازي بتجرينيا غير كايو لعل تسعه كام اتي كحزبي ارترا يعزبو يزبل قمت يزلنا ان زناقعي مهر تاريخاوي ነገራት አለዎ ማህበራዊ ተስቶታት አለዎ ልዕሉ ሁሉ ካኒ ምልዋቅ ናይ ባህሊ ካልቸራል ኤክስቼንጅ ስለዝፈጠር ብኸውዩ ሳብታይትል ንገብረሉ እዚ ህጭዋን በቴሌቪዥን ኤርትራ ተፈኖ ዘላ ሓንቲ ተኸታታሊት ፊልም አላሞ ተፈስቶ አንታዩ ናትካ አጃምከ አንታዩ አብዛ ተኸታታሊት ፊልም እትመት ያ ተባለ ሲትኮም ያ ወይ ኩነታዊ ኮሜዲ ያ እትመት ካኒ አባ ካውዕ ዝርከብ ጽሩ ይፈልፈል ማይ ማለሲታ እትመት ስለዚህ نحن خاني كابت بحالنا تطعموا تطروا تطبقوا كنبكم إنا إيه تملأختي بوجي لنا صراحة أنا اللخو محمد نور إدريس محمد دافلا يارد تولد برهان كم سؤالين كم إديترين كم مشارخ تخوينا مالتي تحسطونا تحرينا زتفل عليه محبراون بحلاون تاريخاون
فقراون قدات على علا سمناوي حد شرستي بتحبر السبد واناوي نجارات نادنا عقيكم هرزخل تحسطو بملعال ناي فرق ساعات زخون كساب 30 شموندا 39 زغيد دراما يو مالتي ناتي قدي كم دراسن كم مختل دايركتورن كوينه سرح له تقصل الله كساب حجي 44 كفالات فنو تداليلو تسن قبر كاني زمزل عامتون قصل بتلفزيون إرترا أطفنو نبيتي يبون الله بزح تعذابي الله زحاب تبعنا ونالله كم زنري أزلنا زوجنا ببزحنا تقرينا فيلمات على يوتيوب تزرجهم بزحت تخطاتلتي كتاتلوا الله مو أبقى أنقطعت كتير أهل هاجن بزح يلنا مو تايت مخنيات تبل هجين تايت ليسنا طبب فريات أبي إرترا كم تكالنا من قست خوينيو زخيت أنيهم هزبي من قستي كحجزين كساتفنو بحفشوا أنيهم مالتي حجاب زنري أزلنا أوان جن بحبراو ميديا تزحيري أبع عالم خوين الله تحاله بقطبة عند معكن ناي قطبة خوين الله خلاص دما بتصلوه صلوه دما أزيو حياتي بحماقا بصبقا بحبراو ميديا خاني كتكملوا ناقدني اتوت كبهالو صلوه كبهالو أم مهارن أم استمهارن أم منقحن أفلطوا أم مهابن معبالي لحبر السباتن بهل لحبر السباتن أم كفالن ويشير أم مقبارن عبت رسول الله كبحاده عبي عدادا نعلم يزول بزوانسي بإرترا نحرينا تقرينيا ببزحو يفرلو إرتراويان مولت له وزو مولت زيوم مستي بزحناي حزبي بتقرينيا بزحناي تعذاب له بزحناي سماع له كون كابنا أبو إتي يتتقامنت عدلات ون الله تنقحتون الله أبتقري حجة تجمع مير الله نامنات كان بعل إرسكير سوميت نبات إيشونا زبلا كاروتون أنا زي فلتكون نا انترتينمنت بروجرامات تجميرا بتجري شرح الله مالتي إذن إتموالناتو دروتيو ثم سبات بعقمم سريحهم يفتن له بهجي إذن مدلله سلذن سبصقا إرتراويان فلايك أني ثم سماعتن تعذبتن قانقا تجري كانوا قدوسات إرتراويان كانوا نبتقوا قانقانا أوركتوه قبرز دوليو نزنا يتجري فيلمتاتن درفتاتن كليباتن دراماتاتن كالين وفرق وبرلمو نحبر الصبا مبركته قبرن نساتون مخصب كروه وفرق قبرلو سلم داي بهالي تكندي مراحل أنفاتن أنقاحن نحبر الصبي بهالو ذاتفي منونتو قانقون كبرتاتن كلن يذاتفي إذا ذاتفي حبر الصب كأني حبر الصبيو كتبلو أي تخلنا تجدلو إرتاويان بفلاي نوت أمناي تجريت راي نحتم كارت قانقاتنا ساهو بلو عفر بلو نارا بلو كناما بلو بلاوي بلو بلين whatever أبتي سنة وفرق قبرلو توفرق أني ناب كله كزرقح كقل الله نعمنات الله بنسات وطائي زنوبرو الله نالك والتهجر زبلون عنا تبابعمنا دويلهم دخيبهمنا بعمهم كتبابعمنا بهالين سنة ببن هلاوينا حد حبرت السلسلة الزخونة من تهلاوينا كنسرح من تبهلنا دما كنسعر قبا محمد سعيد عثمان محمود مشمعين مش متطاط التدمس أمريكا يمسكن أوتنا يسرح جديك وهنا الكاملنا يغني لي كبرتها بالله أنا ون يغني لي نزع الدل لهبكمني يغني لنا رهانة أوت سرح مني الكا أنا ون محمد سعيد عثمان كن حلف ناب أمريكا مسخاخ اللخاس كن زي مسخاخ خوينكا أيتنبر زعينوت من الأختي زحزة مسحة في إنجليزية You are in America now what شوعة ميلاتات بقصانة أفويتان منبر زبل ترقم زلو ناي إنجليزية مسحة صحافة سنايت مسفن تشغالو عدي ميا نلومي حصر زبالة أبك حصر مي كسمعكمي تي ملو ناي فيديو كلمة أيقن أب ويب سايتنا يوتيوبنا كترخبوا إيهم حجي ناب حاصر علال يعني اللي سنايت مسفن تشغالو ناي بحكي أقداسيت مسحافيا نابقي محلافنا كتل علينا سنايت مسفن منيا الرايت ولد بتعمي يغني لي أب ليفرمور كاليفورنيا يزغمت بعد حداري سلسة قلع كالوني نابزي حبرة هاجرات أمريكا ها أب كبابي مدة تقلت شحن شو عتني متى مالتيو أب الدسابة يتولد عبي دحار أب مدة تاتيس عن حدا دحرنا تسنت أبوي ناب عدنا هن أتوس لزيالة مثل دراي مالتيو ناب أسمرا كيدي أب أخا خال أي درجة بتمرتي أبو إيه ودي إيه أب حالي secondary school زبهال أب university أسمرا ها بناي حبرة 7 بحلين
ሶሲዮሎጂ እና አንትሮፖሎጂ ዝበሃል ከዓ ኣብ 2001 ተመሪቀይ ማለት እዩ ብሓፂሩ እዚ ተመላለይ ስለዚ ሕጂ ናብ ቀንዲ ሕቶ እዛ መፅሓፍ ምንታይ ከጽሕፍያ ዝብል ብቐንዱ ከዓ ብዛዕባ እውን ሓፈሻዊ እዚኣ መፅሓፍታ ሕጂ ኣብ ኣሜሪካ መፅኻ ኣለኻ ሕጂ እንታይ እቲ ምውህሃድሲ ብሓጎስን ቅሳነትን እያ ትብል ግና ንንስኻን ተን ስደተኛታት መጀመርታ ምስ መፅኣና ብሓጎስን ብቅሳነትን ኣይኮናን ሓሊፍናዮ እሱ ከዓ እንታይ እዩ ኣብቲ መጀመርታ ዝመፅኣኹ ቀንዲ ስምባደ ዝኾነኒ ክልተ ዓይነት እዩ ሓደ ምስቶም ኣሜሪካውያን ትሪኦ ነገር ኣሎ ካልእ ከዓ ምስቶም ስደተኛታት ትሪኦ ነገር ኣሎ እጂ ምስቶም ስደተኛታት ዘሎ የክዛረብ ደለይ ማለት እዩ ነዚኣ ዘበገሰታ እንታይ እዩ እቲ ኣሉታዊ ሓሳብ ኣሉታዊ ኣረኣያ ኣሉታዊ ዘረባ ኣሉታዊ ባህልን ልምድን ኣነ መጀመርታ ወደይ ክሕክም ኢለ መፅአ ወደይ ፀገም ኣለዎ ስለዚ ኣነ ክመፅእ ከለኹ ንበይነየ መፅአን ነቶም ኣብዚ ዝተቐበሉኒ ንባዕለይ ተፀጊዐ ስንዕኡ ከዓ ከፀግዕ ስለዘይደለኹ ገዲፈዮ መፅአ እጂ መፅአ ናብዚ ተብተበይ ዝብል ዘለኹ ምክንያቱ 6 ወርሒ እየን ዘለዋኒ ኣብታ 6 ወርሒ እንተዘይምፅአዮ እታ ቪዛ ክትሓርር እያ ሕጂ እታ ኣሜሪካ ኣተይ ኢለ ዝተሓጎስኩላ ምናልባት ሓደ መዓልቲ 2 መዓልቲ ትኸውን ብድሕሪኡ ኣብ ተብተበይ ዘለኹ ስራሕ ክደሊ ካልእ ነገር ከተናዲ ከለኻ ንህዝብኻ ኢኻ ትርኢ ሓቀ ቋንቋኻ ዝዛረብ ባህልኻ ዝፈልጥ ናብኡ ኢኻ ትኸይድ እሞ ኣነሲ ከምዚ ሓሳብ ኣለኒ 6 ወርሕላትኒ ኣበይ ስራሕ ክረክብ እንታይ ክገብር ኢለ ክሓትት ከለኹ ዘሰንበደኒ ነገር ዝመፀኒ ናባይ እቲ ኣሉታዊ ዝኾነ ሓሳብን ኣረኣያን እቲ ማጆሪቲ ኣይትኽእሊን ይኽእል ኢሉ ከእምነኒ ዝፈትን ሰብ ጥራሕ ረኺበ ማለት እዩ ማዕረ ስጋዕ እሱ ስጋዕ ዘሕምመኒ ስጋዕ ጭንቀት ዝፈጥረሊ ስጋዕ ሆስፒታል ዝኣቱ ብጭንቀት ዋይ ወደይ ገዲፈይ ዝመፅኣኹ እንታይ ክገብር ኢለ ዘተሓሳሰበኒ ነገር እዩ ነይሩ ማለት እዩ ሕጂ እሱ ኣቦትኡ ኣሎ ማለት እዩ እቲ ድሓረይ ስራሕ ጀሚረይ ማለት እዩ ኣሜሪካውያንም ፃዓዱ ሕቶ መፅእ እንታይ እዩ ብዛዕባ ወደይ ምስ ነገርክዎም ከምዚ ፀገም ኣለዎ ብከምዚ ምክንያት ኣነ ኣብዚ መፅአ ሕጂ ከዓ ውሽጢ 4 ወርሒ ዝኸውን ከምፅኦ ኣለኒ ገለ ምስ በልክዎም ዝመፀ መልሲ ብኣንፃሩ ዋ you can do it 4 ወርሒ እሞ ፀገም የለን ኣብዚ ኦርጋናይዜሽን ከምዚ ሓበሬታ ሓተት እዮም ነቲ ዘይፈልጥዎ ነገር ከዓ እዚ ኣስ ኣይፈለጥክዋን ግና ዝፈልጦ ሰብ ስለ ዘሎ ደዊለ ክነግረልክ ደዊሎም ሓቲቶም ኣስደሚሙኒ ኣነ ንባዕለይ ሕጂ ክልተ ነገር ይኾነካ ማለት እዩ በዚቲ ኣሉታዊ ሎ እቲ ከዓ ኣወንታዊ ዝኾነ ነገር ትሪኦ ሕጂ እታ ናይ መፅሓፍ ሓሳብ ዝመፀት ሸዓያ እንታይ ኢለ ሓሲበ እዚ ዝሰንብድ ነገር ንጋሻ ትነግሩሲ ክንደይ ሰባት ኣለዎ ማለት ከምዚ ኮይኖም ዝሓልፉ ዘይከኣል መሲሉ ኣነ ነዚኦም ሰባት ዘይረክብ ነይረ ሂወተይ ኣብ ምንታይ መኾነት ማለት እዩ እዚኣ መፅሓፍ ክፅሕፍ ኣለኒ ኢለ ሸዓያ ሓሲበ እያ ክቡራት ሰማዕትና ምስ ደራሲት መፅሓፍ ሰናይት መስፍን ዝተገብረ ሙሉእ ናይ ቪድዮ ቃለ መጠይቕ ኣብ መርበብ ሓበሬታና ኣሎ ብሬድዮ ድማ ዝመፅእ ሶሉስ ኣብ መደብ ኤርትራውያን ኣብ ኣሜሪካ ክንምለሶ ኢና ሰሰናዩ ክንከታተሉ ዝፀናሕና ስሩዕ መደብና ቅሐ ፅልሚ ነይሩ ንተወልደ ከምኡውን ኣብኡ ንዝመፁ ኣጋይሽን ንብርሃንን ኣዘይ መስግን እዚ ሬድዮ ድምፂ ኣሜሪካ እዩ ናይ ፕሮግራም መመላለይ ኣለና ቀዳምን ሰንበትን መደብ ሕቶን መልስን ወይ ከዓ ኮሊን ሾው እዩ ኣጋይሽና ቀሺ ማርቆስ ደባስ ካብ ባፍሎ ኒውዮርክ ከምኡውን መምህር ዳንኤል ነቢየ ልኡል ካብ ኖርዝ ካሮላይና ሻርለት ክኾኑ ከምኡውን ሳልሳይ ጋሻ ኣለና ጋዜጠኛ ሃብቶም ዮሃንስ ካብ ሆላንድ ወይ ከዓ ዘ ኔዘርላንድስ ክህልውና እዮም ዝዘራረብሉ ኣርእስቲ ከዓ ኣብ ሰላምን ዕርቅን ምክኣልን ዝጠመተ ክኸውን እዩ ካብ ሰማዕትና ካባኻትኩም ንዝቐረበሎም ሕቶታት እውን መልሲ ክህቡ እዮም ክትከታተሉና ካብ ሕጂ ንዕድመኩም በዚ እምበኣር ናይ ሎሚ ዓርቢ ሓፈሻዊ ምድላዋትና ፈፂምና ኣለና ቀዳምን ሰንበትን ክሳብ ንረኽበኩም ምኒ ኣፈወርቂ ምስ ኩሎም መሳርሕተይ ካብዚ ካብ ዋሽንግተን ዲሲን ከባቢኣን ሰላም ለይቲ ድሓን ሕደሩ እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31